መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ መቲኦም Antreiber ክቕጽል ይደሊ ማለት እዩ። ኩሉ ግዜ እቲ ኣብ ንእሽትና ኣተዓባብያና ዝነበረ ኣቦናን ኣዴናን ዝብለና ዝነበረ ብጣዕሚ እዩ ዝጸልወና። ቅድሚ ሕጂ ክንደይ ቪድዮ ሰሪሐ ኣለኹ ቅድሚ እዚኣን ቪድዮ። ስለዚ እንታይ እዩ፣ ንኣብነት፣ ከምዚ ሓደ ካብአን ካብተን ሓሙሽተ እንታይ እያ? ጻዕራም ኩን፣ ብጀርመን ሕጂ streng dich an፣ ማለት ስኒ ብሓይሊ ኩሉ ማለት ስኒ ብኖርማል፣ ጽቡቕ ስራሕ ሒዝካ ኖርማል ማለት ርሂጽካ እንዲኻ ኩሉ ትረኽቦ ገንዘብ። ግን ከምዚ፣ ጽቡቕ ስራሕ ብዙሕ፣ ሓርኮትኮት ዘይብሉ፣ ስራሕ ሰሪሕኻ እንድሕር ብዙሕ ገንዘብ እቲኻ፣ ከምዚ ሓጢኣት ኮይኑ ይስምዓካ። ስለምንታይ? በቃ፣ ንዓኻ እቲ ኣተዓባብያ እንታይ ነይሩ? በቃ ክትርህጽ ኣለካ፣ ክትብርትዕ ኣለካ፣ ጻዕራም ክትከውን ኣለካ። ያ፣ ከምኡ እንድሕር ተዓቢኻ፣ በቃ ከምዚ ኖርማል ስራሕ እንድሕር ምሻለኩም ከምዚ ናይ ኦፊስ ድዩ ወይ በቃ ቀሊል ስራሕ ብዙሕ ደሞዝ ትእትወሉ እንድሕር ኮይኑ በቃ ከምዚ ዘይግባኣካ ኮይኑ ይስምዓካ። ስለምንታይ? እቲ ኣተዓባብያ ስለ ከምኡ ዝነበረ። ሕጂ ከምዚ ንኣብነት ኣብ ብዙሕ ሓበሻ ወይ ብዙሕ ኮመንት ከማን ትርኢ ኢኻ፣ ናይ ዩቲዩብ ገንዘብ ዶ፣ ናይ ቲክቶክ ገንዘብ ዶ? እዋ፣ እሞኸ፣ እቲ ስራሕ እኳ ንእሱ ንባዕሉ፣ ስራሕ እኳ ንእዩ ኣሕዋተይ። እቲ ቪድዮ ክሰርሑ ከለዉ ዝኾነ ሰብ ግዜ ናቱ የጥፍእ ኣሎ፣ ሪሰርች ይገብር ኣሎ። ያ፣ ብሓፂሩስ ይፅዕረሉ ኣሎ። እቲ ቪድዮስ ባዕሉ ይስራሕን እዩ ዘሎ። ሕጂ ኣብ ጀርመናውያን ድዩ ኣብ ፃዓዱ ሕጂ ከምኡ ይበሃል እዩ። ዩቲዩብ ዘለዎም ኣሽሓት ዝገብሩ ኣለዉ፣ ግን ስራሕ የብልካን ኣይበሃልን እዮም። እሱ ንባዕሉ ስራሕ እዩ፣ ከም ስራሕ እዩ። ዩቲዩበር ይበሃል፣ ኮንተንት ክሪኤተር ይበሃል። እዚ ስኒ እንታይ እየ ክብለኩም ደልየ፣ ከም ሆቢ ድዮም ዝገብርዎ፣ ከም ስራሕ ድዮም ዝገብርዎ፣ ንዕኦም ይምልከቶም። ግን፣ ኣብ ብዙሕ ሕጂ እንታይ ኮመንት ይሰምዕ፣ ይርኢ፣ ደስ ዘይብለካ ኮመንት ዘይከውን፣ ናይ ዩቲዩብ ገንዘብ ዶ ገለ ዶ፣ ዋ፣ እሞ ጸጋ ይብዝሓሉ፣ ኣሽሓት ይርከብ ከማን፣ እንታይ ኣለዎ ድዩ ጸገም? ንዓኻ እንታይ ይወስደልካ ድዩ? ወላ ሓደ። ግን እዚ ካበይ እዩ ዝመጽእ? ብዙሕ ግዜ እቲ ኣተዓባብያና፣ በቃ እንድሕር ርሂጽካ፣ እንድሕር ዘይረሃጽካ ስኒ፣ በቃ ከም ዘይሰራሕካ ኢኻ ትቑጽር። ዋ፣ እሞ ከምኡ ዘይትገብር እስኻ ኸኒ? እቲኦም ከምኡ ዝብሉ ዘለዉ ኸዓ እንታይ የማኽሮም እባ? ዋ፣ እስኻ ደኣ ብቐሊሉ እንዲኻ ገንዘብ ተእትው ዝብሉኻ? ዋ፣ እሞ ዘይትገብሮ? ሃየ፣ ኩላትና እኳ ሓንቲ ዕድል እያ ዘላትና፣ ማለት ኩላትና ኣብ ደገ ኣለና፣ ኩላትና ዩቲዩብ ክንገብር ንኽእል ኢና። ስለዚ ስኒ፣ እቲ ኣተዓባብያ እዩ ግን ብዙሕ ግዜ ክንሕዘሎም የብልናን። እቲኦም ሰባት ከምኡ ዝብሉ ስቕ ኢልካ እዩ ከምዚ out of the box ኣይሓስቡን እዮም ዘለዉ። በቃ በቲ ጸቢብ ኣተሓሳስባ እዩ። ስለዚ እንታይ እየ ክብለኩም ዝደሊ፣ ኣብ ከምዚ ከዓ ክነስተብህል ኣለና የሕዋተይ።